ዕዱማት ኣጋይሽ፣ ብፁዕ ኣቡነ ኢሳያስ ሊቀ ጳጳስ ከተማ መቐለ፣ ብጻይ ይትባረክ ኣምሃ ከንቲባ ከተማ መቐለ፣ ኩልኹም ኣጋይሽ ኣመንቲ ኦርቶዶክስ ክርስትና፣ እንኳዕ ንበዓል መስቀል ኣብፀሐና ኣብፀሐኩም ክብል ዝተሰመዐኒ ሓጎስ ብስመይን ብግዜያዊ ምምሕዳር መንግስቲ ትግራይን ክገልጽ ይፈቱ። ኣብዚ ተረኺብና መስቀል ኣብ እነኽብረሉ ዕለት ክንርስዖ ዘይግበአና፣ ዋላ ከምቲ ይትባረክ ዝገለጾ ዝነበረ፣ ኣብ ክንደይ ግዜ፣ ኣብ ድሕሪ 3 ዓመት ናብ ኣንጻራዊ ዝኾነ መልክዑ ንቡር ብዝኾነ መንገዲ ክነኽብሮ ዝኸኣልና በዓል ዋላ ይኹን፣ ሕዚ እውን ኣብ ሽግርን ኣብ ጭንቅን ኣብ ስደትን ኣብ ፍንቓልን ኣብ ጥሜትን ምስ ዝነብር ህዝብና ኮይና ነውዕሎ በዓል ምዃኑ ምርሳዕ ኣየድልን። ሕዚ እውን ነቲ ኣንጻራዊ ሰላም ንኽርከብ በሽሓት መስዋእትነት ከፊልና ኢና። ህዝቢ ትግራይ ህልውና ንምርግጋጽ ኣብ ዝኸፈሎ መስዋእትነት ህይወቶም ዝኸፈሉ በሽሓት ዝቑጸሩ ደቅና ንኽብሮም ብዝምጥን መንገዲ ህዝብና ብሄራዊ ሓዘን ክእውጅ ኣብ ዝተዳለወሉ ኣብ ቀጻሊ ሰሙን ንህዝቢ ትግራይ ንመስዋእትነቱን ንኽብሩን ብዝምጥን መንገዲ ነዞም ጀጋኑ ሰማእታትና ብዕሊ ንምዝካር ኣብ እንሸባሸበሉ ሰዓት ኢና መስቀል ነኽብር ዘለና። ሶ ሓውሲ ኣብ ሓዘኖም ኮይንና፣ ልዕሊ ኩሉ ግን መስዋእትነትና ናይ ክብርን ናይ ህልውና መረጋገፅን ዝኸፈልናዮ ዋጋ ምዃኑ ብትኽክል ተረዲእና፣ ነዚ ዘብቅዑና ሰማእታትና ስድሮምን ልዕሊ ኩሉ ግን ሰፍ ዘይብል ዋጋ ብምኽፋል ኣካሎም ከፊሎም፣ ህይወቶም ከፊሎም ኣብዚ ዘብፅሑና ጀጋኑ እናዘከርና ነውዕሎ በዓል ምዃኑ ምዝካር ከድልየና እዩ። ጎቦ ጨምዓ ክለምዕ ኣለዎ። ጎቦ ጨምዓ ከምቲ ዝሰማዕኩዎ 36 ሄክታር ከባቢ መሬት እዛ መስቀል ወፃኢ እዚ ዝበሃል ናይ ልምዓት ስራሕ ምርኣይ ዘይምኽኣልና ኩልና ከጉህየና፣ ኩልና ናብ ህልኽን ናብ ክንገብሮ ኣለና ዝብል መንፈስን ከምፀና ክእል ኣሎ። ማሕበር ጎቦ ጨምዓ ክሳብ ሕዚ እናገበሮ ዝነበረ ምንቅስቃስ ከምቲ ዝግለጽ ነበረ፣ ዋላ ዘበረታትዕ ይኹን፣ ሕዚ ከተማ መቐለ ይኹን ግዜያዊ ምምሕዳር ትግራይ ንጮምዓ ጥራሕ ዘይኮነስ ካልኦት ዝሓለፈ 3 ዓመታት ጸላኢ ዝዕንድረሎም ዝነበሩ ጎቦታትና መስዋእትነትና ንድብሰሉ ናይ ልምዓት ዕላማና መሊስና ናብ ዳግመ ሕይወቱን ቀጺልና ንኣቱ ምዃንና ብነረጋግጸሉ መንገዲ፣ ብዝተወደበ መንገዲ ክነልምዖም ክንኽእል ኣለና። በዚ ኣጋጣሚ እዚ ምምሕዳር ከተማ መቐለን ማሕበር ጎቦ ጨምዓን ካልኦት ሰብ ሃፍትን ኣብዚ ጉዳይ እዚ ኣብ ትገብርዎ ምንቅስቃስ ግዜያዊ ምምሕዳር ትግራይ እውን ዝከኣሎ ኩሉ ከም ዘበርክት በዚ ኣጋጣሚ እዚ ክገልጽ ይደሊ። ዝሓለፈ 3 ዓመታት ዝኸፈልናዮ መስዋእትነት ናይ ህልውናና መረጋገፂ መስዋእትነት እዩ ትበሃል። ባህልና ዓቂብና፣ ቋንቋና ዓቂብና፣ መንነትና ዓቂብና ንቕፅለሉ ኩነታት ናይ ምፍጣር ቃልሲ ነይሩ ማለት እዩ። እዚ ቃልሲ እዚ ሕዚ እውን ተፈናቐልትና ናብ መረበቶም ክሳብ ዝምለሱ፣ ኣብ ትሕቲ ጸላኢ ኣብ ሕሱም መከራ ዝነብሩ ኣሕዋትናን ኣሓትናን መሊኦም ነፃ ክሳብ ዝወፁ ዝቕፅል ይኸውን። ስለዚ በዚ መድረኽ እዚ ተረኺብና ነውዕሎ ዘለና በዓል ጽባሕ ድሕሪ ጽባሕ ናብ ዝሓሸ መሰረት እታ ብኣንጻራውነት ተፈጢራ ዘላ ሰላም እውን እትዓምቆሉ፣ ሰላም ዘይረኸበ ከባቢና ብዝተማልአ መንገዲ ሰላም ዝረኽበሉ፣ ሕዚ እውን ኣብ ሽግርን ኣብ መከራን ዝነብር ህዝብና ብኣንጻራውነት ካብቲ ሽግር ዝናገፈሉ ኩነታት ምፍጣር ዝከኣለና ኩሉ ክንገብር ንኽእል ኣለና። ሕዚ ከምቲ ይትባረክ ዝገልጾ ዝነበረ ብዙሕ መከራ፣ ብዙሕ ሽግር ዝገጠሞ ህዝቢ፣ ብዙሕ ዓቕሚ ዘይብሉ ግን ድማ ብናይ ህዝቢ ትግራይ ዝተወደበ ዓቕሚ፣ ብናይ ህዝቢ ትግራይ ፅንዓት፣ ብናይ ህዝቢ ትግራይ ዕቑር ዓቕሚ ዝተኣማመን ምምሕዳር ሒዝና ንንቀሳቐስ ኣለና። ኣብ እንገብሮ ኩሉ ምንቅስቓስ ሰብ ሃፍቲ፣ ልዕሊ ኩሉ ግን ሓይልታት ጸጥታና መስዋእትነት እናኸፈሉ ዝዘውፅሑና ኩሎም ሓይልታትና ብዝተወደበ መንገዲ ዝጀመርዎ ምንቅስቓስ ኣጠናኺሮም ዝቕፅልሉ፣ ናይ ጸጥታ ናይ ፍትሒ ስርዓትና ብቕልጡፍ ኣዕሪና ህዝብና ብሰላም ወፊሩ ዝምለሰሉ ኩነታት ክንፈጥር ኩሉ ዝከኣለና ክንገብር ኢና። ኣብ ዝሓፀረ ግዜ ለውጢ ንምምፃእ ዘኽእለና ዓቕሚ ኣለና። ልዕሊ ኩሉ ኣብ ናይ ህዝብና ዓቕሚ ሙሉእ እምነት ኣለና። ስለዚ በዚ መዳይ እዚ ዝረኣዩ ሽግራት እውን ምስ ህዝብና ተመኻኺርና ብዝተዋደደ መንገዲ ሰሪሕና ናብ ዝሓሸ ደረጃ ከም ነብፅሕ በዚ ኣጋጣሚ እዚ ብሽም ግዜያዊ ምምሕዳር ትግራይ ቃል ክኣቱ ይደሊ። እቲ ዋና ዓቕምና ናይ ህዝብና ዓቕሚ እዩ። ዋና ዓቕምና ሓድነትና እዩ። ዋና ዓቕምና ትግራይ ኣይትንበርከኽን ዝብል እምነትና እዩ። እዚ እምነት እዚ፣ እዚ ዓቕሚ እዚ፣ እዚ ኣተሓሳስባ እዚ ኣብ ቦታኡ ክሳብ ዝሃለወ፣ ፖለቲካ ኣፈላላይና ብዘየገድስ፣ ናይ ሃይማኖት ኣፈላላይና ብዘየገድስ፣ ናይ ትግራይ ህልውና ናብ ዝሓሸ መሰረት ንምብፃሕ ዘኽእል ስራሕትና ኣጠናኺርና ክንቅፅል ኢና። ከም ንዕወት ብፍፁም ኣይንጠራጠርን። ናይ ህዝቢ ትግራይ ታሪክ ብተደጋጋሚ ግለፅ እዩ። ናይ ቃልሲ ታሪክ እዩ። ናይ መስዋእትነት ታሪክ እዩ። ልዕሊ ኩሉ ግን ናይ ዓወት ታሪክ እዩ። ዓወትና ዘይተርፍ ምዃኑ ኣሚንና ናይዚ ኣውደ ዓመት መንፈስ ብኣጋጣሚ ክካፈልዎ ዘይኽእሉ ኣብ ስቓይ ዘለዉ ኣሕዋትናን ኣሓትናን እውን እናዘከርና እናተሓጋገዝና ካብታ ዘላትና እቶም ዝተሸገሩ ክነካፍል ዘኽእልና ኩሉ ዓይነት ስራሕ እናሰራሕና እዚ በዓል እዚ ይኹን ኣብ ቀፀልቲ ንገብሮም ነሳልጦም መደባትና ትግራይ ማእኸል ገይሮም፣ ረብሓ ትግራይ ማእኸል ገይሮም ክስርሑ ኩልና ዝከኣለና ክንገብር በዚ ኣጋጣሚ ፃውዒት ከቕርብ ይደሊ። ሕዚ እውን ናይ ህዝብና ዓቕሚ ተጠቒምና፣ ናይ ፀጥታ ሓይልና ዓቕሚ ተጠቒምና ዝጀመርናዮ ምንቅስቓስ ናብ ዝሓሸ ብርቂ ዘይነብፅሐሉ ምኽንያት የለን። ዝጀመርናዮ ናይ ሰላም መስርሕ ምስ ኩሎም ጎረባብትና፣ ልዕሊ ኩሉ ግን ምስ ፌደራል መንግስቲ ዘለና ምትእምማን ብዘጠናኽር መንገዲ ክሳብ ሕዚ ዘይፈፀሞም ስራሕቱ ክፍፅም ብዝኾነ ይኹን ኣጋጣሚ ፃውዒትና እናቕረብና ዝጀመርናዮ ርክብ ተጠናኺሩ ናይ ህዝብና ድሌት ብዘማልእ መንገዲ ፕሪቶርያ ሙሉእ ብሙሉእ ዝፍፀመሉ ኩነታት ክንፈጥር ኩሉ ዓቕምና ከም ንገብር በዚ ኣጋጣሚ ዘለኒ እምነትን ቁርፀኝነትን ብስመይን ብስመ ግዜያዊ ምምሕዳርን ክገልፅ ደሊ። ክብርን ሞገስን ንሰማእታትና። ትግራይ ትስዕር። የቐንየለይ። ርሑስ ኣውደ ዓመት ይግበረልና።